ሰላም ሰላም፣ ከመይ ኣለኹም ፍቱዋት ተኸታተልትና? ብእነቕርበልኩም ትሕዝቶታት ዕጉባት ክትኮኑ እናተተስፎና፣ ንሎሚ እምበኣር ከም መቐጸልታ ናይቲ ኣብ ዝሓለፈ መደባትና ዘቕረብናልኩም ሻድሻይ ክፋል ትሕዝቶ ልብወለዳዊት ዛንታ መርዓት ሓንቲ መዓልቲ ነቕርበልኩም። ሰናይ ምክትታል። እታ ሓያል መስተ ዘሰነፋ ሄለን፣ ኣብታ ለይቲ ብናይ ሓንቲ መዓልቲ ጌጋ ስሕተት ን20 ዓመታት ዝዓቀበታ ክብራ ተደፍረት። ወዲ ብርሃ እቲ ዝግበር ምስ ገበረ፣ ተቐላጢፉ ካብ ልዕሊኣ ብምውራድ ክዳውንቲ ለቢሱ፣ እንቃዓ እናስተንፈሰ፣ ናብተን መሓዙት ደዊሉ ክመጽእ ሓበረን ረሃጹ እናደረዘ። ነታ ምስ ምሉእ ክዳውንታ ዝገደፋሉ እሞ ዝደለዮ ንኽፍጽም ዕርቃና ዘውጽኣ ግዳይ፣ ንማለቱ ነታ ደማ ዝተቐበለት ኣንሶላ ፍርቂ ነብሳ ከዲኑ ኣብ መንጽራ ተቐመጠ። ሎሚ ተኻሒሰ። እዚኣ ትመስል ክሳብ ሕጂ ብድንግልና ክትጸንሕ ኣብዚ እዋን እዚ ተኣምር እዩ። ግን እዚ ሕማቕ ተግባር ኣብ ልዕሊኣ ምፍጻመይ ኣነ ምዃነይ ይነግርኣ ዶ ይኾና? ምዃን በሊዐን እንድየን፣ ከመይ ኢለን ክገብርኦ? እናበለ ኣብ ውሽጢ ሓሳብ ተጸሚዱ እንከሎ፣ መሓዙት ልቡ ክመልቆ ክሳብ ዝደሊ ብዘሰንብድ ኣገባብ ተመራሪሐን ናብ ቤተን ኣተዋ። ኢታ ናይ ሕማመይ፣ ከሊስካ ዲኻ? ኤደን ነቲ ብእንቃር ረሃጽ ተሓጺቡ ኮፍ ኢሉ ዝጸንሐ ንወዲ ብርሃ፣ ሓንሳብ ድማ ነታ ኣብ ዓራት ኮይና ብዝወረዳ ዓመጽ ምስ ዘሰነፋ መስተን ብዕሙታ ትቋናዞ ዝነበረት ሄለንን እናቋመተት ሓተተቶ። እወ፣ ወዲየ እየ፣ ተማም ከማን ተኸያይፈ። ግን ሓደራ፣ ክገብሮ ዘይነበረኒ እንድዩ። እዚ ምስጢር ድማ ኣብ መንጎና ይትረፍ። እናበለ ኣበራርዩ ናብ ክልቲኤን ጠመተ። ዝፈጸሞ ተግባር ናብ ሕጊ እንተበጺሑ፣ ብኸቢድ ገበን ዘቕጽዕ ምዃኑ ምስ ተፈለጦ፣ ንነብሱ ቅድሚ ገበን ምፍጻሙ ጅግና ዝቖጽራ ዝነበረ፣ ድሕሪ እተን ዝሓለፋ ደቓይቕ ግን ክስዕቦ ዝኽእል ምስ ኣመዛዘነ ከም ዘይረብሕ ቆጸራ። ደሓን ናቱስ ናባና ጥራይ ረምዮ። ከም ዝጥዕም ጌርና ክንሸፋፍኖ ኢና። ግን መከላኸሊኸ ተጠቒምካ ዶ? ሳምራዊት ነቲ ኣብ ግዜ ርክብ ክጥቀመሉ ዝገደፈትሉ ኮንዶም ኣብ ዝገደፈቶ ከይተተንከፈ ምስ ጸንሓ፣ ንእለት ስኽራና በረረላ። ብዘይ መከላኸሊ እንተፈጺምዎ ንዝስዕብ ጥዕናውን ዘይተደለየ ጥንስን እንተተቓሊዓ፣ ክበልዓ ክብላ ዘዳለወኦ ተንኮል መዋእለን ክብልዓ ምዃነን ፈሊጣ ኣብ ጭንቀት ኣተወት። ክምልሰላ ትጽበዮ ስለ ዝነበረት ዓይና ኣፍጢጣ ናብ ገጹ ተወተፈት። ኩሉ ነገራት ዝተሓዋወሶ ወዲ ብርሃ ጥራይ ምስኣ ምርኻብ እምበር ንኽራኸባ እንተይተጠቒሙ ከም ዘይተረድኦ ሓበራ። ጸኒሑ ስለ ዝተረድኦ ግን ብዘይ መከላኸሊ ከም ዝረኸባ ሓቢርወን ካብቲ ዘፍርሖ ኩሉ ነገራት ክርሕቕ ብምድላይ፣ ገለ ግበራ በጃኽን፣ ጽቡቕ ጌርና ድማ ክንተሓጓጎስ ኢና ብምባል ወጺኡ ተዓዘረ። ወዲ ብርሃ ካብቲ ገበን ዝፈጸመሉ ቤት ድሕሪ ምውጻእ፣ ናብተን ኣብ ጥርሙዝ ዝሕበአለን ቤት መስተ ኣምርሐ። እታ ምሸት ካብተን ዘሕልፈን ዝበዝሓ ለይትታት እታ ዝኸበደት ኮነቶ። ብሓደ ጸግዒ ናይታ ዝኣተዋ ባር ኮይኑ፣ ነቲ ዝኣዘዞ ዊስኪ ብዘይ በረድ ክሰሃሎ ጀመረ። እቲ ዝፈጸሞ ተግባር እናተመላለሰ ሰላም ከልኦ። ኣብ ከምዚ ኩነታት እንከሎ፣ ካብተን ብርክት ዝበለ ገንዘብ እናኸፈለ ዘሕድረን ፋይቶት መጺኣ፣ "መርሓባ ወዲ ብርሃ ዓይነይ፣ እንታይ ደኣ ሎምስ ነዚ ጽሩይ ብዘይ ዕድመ በይንኻ ትሰሃሎ ኣለኻ?" እናበለት ዝኾነ ፍቓድ ከይተጸበየት ኣብ ጎኑ ኮፍ በለት። ካብቲ ንሱ ኣዚዙ ዝሰትዮ ዝነበረ ኸኣ ብዘይ ፍቓድ ቀዲሓ፣ ንሳ እውን ጨለጠት። ወዲ ብርሃ ኣብ ከቢድ ሓሳብ ስለ ዝነበረ ኬር ኣይገበረላን። ኡፍ፣ እዚኣ ብሰላም እንተሓሊፋትለይ፣ ኣንታ ፈጣሪ ዝገብረልካ ኣለኒ። ምዃን እንታይ ፈጺመ እየ እሞ ፈጣሪ ምሕረት ክገብረለይ? እንድዒ። ፈጣሪ ካብ እከይ ተግባሩ ክከላኸለሉ ፍጹም ጽቡቕ ከም ዝገበረ ኣብ ምምህላል ኣተወ። እቲ ዘውጽኦ ዝነበረ ዘረባ ንሱ እኳ ቀስ ኢሉ ዘውጽኦ እንተመሰሎ፣ ምስቲ እዝኒ ዘደንቁር ሙዚቃ ተወሊዕዎ ዝነበረ ባር ግን ከይተረድኦ ዓው ስለ ዝበለ፣ ኣብ እዝኒ እታ ምስኡ ተቐሚጣ ዝነበረት ጎርዞ ሓው ለይቶ በጽሐ። ከም ቀደሙ ከም ዘየለ ኣስተብሃለት። በቲ ፈጣሪ ክሕልዎ ዘውጽኦ ዝነበረ ቃላት ተሓጊዛ፣ ጽቡቕ ከም ዘየለ ጽቡቕ ጌራ ኣረጋገጸት። ካብቲ ኮፍ ኢላቶ ዝነበረት ተንሲኣ ኸኣ፣ ካብቲ ተደፊእዎ ዝነበረ ኣቕኒዓ፣ ነታ ወሊዕዋ እምበር ንገዛ ርእሳ እናተኸኸት ዝተወድአት፣ ኣብ ኣጻብዑ ቀርቂርዋ ዝነበረ ሽጋራ ካብ ኢዱ ደርብያ፣ ኣብ ሰለፉ ኮፍ ብምባል፣ በጻብዕታ ንገለ ደቓይቕ ዝኸውን ጸጉሩን ገጹን እናዳህሰሰት፣ ብዘይ ዝኾነ ዘረባ ጠመተቶ። እታ ፋይቶት እቲ ተግባር ስራሓ ስለ ዝነበረ፣ ፍጹም ዘሕፍር ኣይነበረን። ካብቲ ዝሰትዮ ዝነበረ ዊስኪ ኣልዒላ ብኢዳ ኣስተየቶ። ነቲ ኩነታት መዚና ድማ ጽቡቕ ክኸፍላ እናተመነየት ኣብ እዝኑ ሕሹኽ በለቶ። ስማዕ ምቁረይ፣ ነዚ ዘይፈለጥኩ ዘጨንቐካ ዘሎ ጉዳይ ፍጹም ከም ዘይትዝክሮ ገይረ ኣብ ሓጎስ ከሕድረካ እየ። ጥራይ ንስኻ ከምቲ ልሙድ ጌርካ ደፍዓኒ፣ በለቶ። እንታይ ኣጋጢምዎ ዘገድስ ኣይኮነን። ንሳ ጥራይ ተሓጒሱ ሕፍስ ዝበለ ገንዘብ ይሃባ እምበር። ብተደጋጋሚ ምስኡ ሓዲራ ስለ ዝነበረት፣ ከም ድላዩ እናፈጸመት ከተሐጉሶ ከም ዘየጸግማ፣ ኣብ ሕሉፍ ግዜኦም ፍቱን ለይትታት የሕሊፋ እያ። ወዲ ብርሃ ኣብቲ ግዜ ኣይኮነን ጓል፣ ነብሱ እውን ጸሊእዋ እዩ ነይሩ። ነታ ብዘይ ድሌቱ ኣብ ሕቕፉ ኮፍ ኢላ ዝነበረት ፋይቶት፣ ሓይሉ ኣኻኺቡ ካብ ሕቕፉ ከም ትእለ ገበረ። መልሓሱ ብመስተ ተዓጺፋ ስለ ዝነበረት፣ ዝዛረቦ ዝነበረ ኩሉ ብኸቢድ ጻዕሪ እዩ ዘውጽኦ ነይሩ። ሰሚዕኪ፣ ንዝኾነ ድሉው ኣይኮንኩን ዘለኹ። ዘወር እሞ በሊ፣ ካባይ ዝበዝሑ ደቂ ብርሃ ክትረኽቢ ኢኺ። ሕጂ ግን ስቕ ኢልኪ ትሰትዪ እንተኾንኪ ጽቡቕ፣ ተዘይኮይኑ ግን በዚኣ። ብምባል ናብ መውጽኢ ሓበራ። እታ ብሰለፋ እትሓድር ፋይቶት ግን ከምኡ ዓይነት ግፍዒ ቀጻሊ ኣብ ስራሓ ስለ ዘጋጥማ፣ ፍጹም ዝደሃል መንፈስ ኣይነበራን። ብዝያዳ ደኣ ቀመጽመጽ እናበለት ዳግማይ ናብ ሕቕፉ ቀሪባ፣ ብጥዑም ልሳን ኣጻብዓ እውን ሰለለል እናበለት፣ እውይ ኣታ ዓይነይ፣ ተጸሊእካዮ ደኣ ኩሉ ዘይግደፍ። ኣነስ ንዓሚሉ ዘኸብር ዓሚል ኮንካኒ፣ ካብ ዘሕስበካ ዘሎ እንተገላገልኩኻ ኢለ እየ እምበር፣ ከሕርቐካ ኢለ ኣይኮንኩን። ጽቡቕ ገይሩ ይሪኣ ስለ ዘይነበረ፣ መልሓሳ ኣውጺኣ ርእሳ እናነቕነቐት በቃጫጭ መለሰትሉ። ብትሕቲ ልሳና ድማ፣ በጊዕ ለዛይ፣ እሞ ኣይፈለጥካንን፣ ፈጣን ምዃነይ ከሸይፈካ እንዴ? እናበለት ኣካላቱ ክትድህስስ ጀመረት። ዝነበሮ ገንዘብ ኣረጋጊጻ ኸኣ፣ ንዕኡ ብዘሐጉስ መንገዲ ምስኡ ክትሽርብ ድሕሪ ምምሳይ፣ ኩነታቱ መዚና፣ ከም ዝቐደመ ናብ ሕቕፉ ጽግዕ ብምባል፣ ብዘይ ዝኾነ ሕፍረት ከናፍሩ ረምጠጠት። ነተን ህላውነተን ዘረጋገጸተን ገንዘብ ለኪማቶ ድማ፣ ኣብታ ዝሰተየላ ዝነበረ ጣውላ ምስ ተገምሰሰ ተዓዘረት። ወዲ ብርሃ ካብተን ክትእዘዞ ዘምሰየት ኣሳሳይት ብኽንደይ ሓይሊ ካብቲ ተደፊእሉ ዝነበረ ጣውላ ቀስቂሳ ኣተንስኣቶ። እቲ ብመስተን ብሓሳብን ተሰኒፉ ኣብ ሰተየሉ ዝነበረ ጣውላ ዝተገምሰሰ ወዲ ብርሃ፣ ኣቲ እንታይ ኾንኪ ኢኺ ዘይትምሕርኒ? ትሰትዪ እንተኾንኪ ሰኪትኪ ሸርቢ፣ ጉማማ ዋሒድ። በላ ገጻ ክርኢ እናተቓለሰ። እታ ወይተር ድማ፣ መዓረይ፣ ክሰርሕ እምበር ከምዚ ንስኻ ትብሎ ዘለኻ ኣይኮንኩን። ግዳ ሰዓት ኣኺሉ ኣሎ፣ ሕሳበይ እሞ ሃበኒ፣ ዝተረፈ ድቃስካ ድማ ገዛኻ ኬድካ ቀጽሎ። በለቶ ቅጭ እናመጻ። ብዙሓት ሰተይቲ ኣፎም ዘዝሃቦም ዘይውርዙያት ቃላት ስለ ዝጥቀሙ፣ ዓጸፌታ ክምልሳሎም ናይ ወትሩ ተርእዮ እዩ ነይሩ። ኣታ ከመይ ዓይነት ዋጭል እያ እዚኣ? እንታይ ሕሳብ ዶ ገለ ዶ ትብሊ? ቤላ ጌርኪ ሸይፍኒ፣ ወዲ ብርሃ እኮ እየ። ኣይኮነን ነዘን ዘይጠቕማ ዘውረድክወን፣ ባር ዓጺ ከም ዝሽርብ ክትፈልጢ ኣለኪ። ብትምክሕቲ ተወጠረ። የእዳዉ ናብ ጅብኡ ብምስዳድ ሕሳብ ንኽኸፍል ሃሰስ በለ። ኡፍ፣ ክንደይ ከምዚ ኸማኻ ዘይረኣኹ። ቅጭ መምጽኢ። ምሳኻ ዝተረፉ ኣብዚ ገዛ ጠዋሎ ጥራይ እዮም። ሕሳበይ ጥራይ ቀልጥፈኒ። ዘረባኻ ክሰምዕ ኣይኮንኩን ተገቲረ ዘለኹ። ኩሉ ዘረብኡ ኣናደዳ። እውይ፣ ኣቲ ሽኮሪና፣ ፋካይ ንስኺ ዲኺ ራሲንክኒ? ምለስየ እስከ፣ ምርሳን ኣይፈቱን እየ። ገንዘበይ። ገንዘቡ ስለ ዝሰኣኖ ኣጓጠጠላ። ድምጺ ኸኣ ኣብቲ ባር በሪኹ ተሰምዐ። ብኽንደይ ሓይሊ ሰንደልደል እናበለ ተሲኡ፣ ነታ ሕሳባ ክትወስድ ኣብ ቅድሚኡ ተገቲራ ዝነበረት ኣሳሳይት ተማዓታ። ኣንታ ሓወይ፣ ጥዑይ ዲኻ? ብረሃፀይ ዝነብር ሰራሕተኛ እምበር ፈገር ኣይኮንኩን። ጥራይ ሕጂ ዓፈርፈር ኣይትበል። ትህበኒ እንተኾንካ ጽቡቕ፣ እንተዘይኮይኑ ግን ንኹላትና መመስመርና ዘትሕዝ መንገዲ ኣሎ፣ ክሕብረካ እየ። ንሳ እውን ተቖጥዐት። ከመድየ ዓይነት ብጽብጽ እያ? ገንዘበይ ብዘይካ ካልእ ክወስደለይ ዝኽእል ሰብ የለን። ተገምጢልኪ ድማ ሕሳበይ ዶ ካልእ ዶ ትብሊ? ጓልታ ጉማማእ። እናበለ ነታ ዋላ ሓንቲ ክገብር ኣይክእልን ኢላ ኣብ ፊቱ ቆይማ ዝነበረት ኣሳሳይት ብጽፍዒት ተስሃላ። እታ ሃንደበት ሓደጋ ዝወረዳ ኣሳሳይት ብኣውያት ነታ ባር ኣናወጸታ። ዋና ባርን ኣሳሳይትን ንእለት ናብታ ተእዊ ዝነበረት መሳርሕተን ተኣከባ። ዋና ባር ንወዲ ብርሃ ብኽልተ ኣእዳዉ ጠሚሩ ብምሓዝ፣ "ስማዕ ዝሓወይ፣ እንታይ እዩ ጸገምካ? ሰራሕተኛ ብዘይ ኣገባብ ትሃርም?" ኢሉ ጸገም ክፈልጥ እናተወከሰ፣ እተን መሳርሕተን ዝተሃርመተን ኣሳሳይት ግና ክጻወርኦ ስለ ዘይከኣላ፣ በብዝሓዝኦ ክሳብ ዝጸግባ ኣልፋዕኦ። ድሕሪ ክንደይ ግን ብምጉብዕባዕ ናይቲ ዋና ዝሒለን ናብቲ ቀንዲ ነጥቢ ኣተዋ። ዋና ባር ንኹሉ እቲ ዘጋጠመ ኩነታት ተገንዚቡ፣ ነቲ ሕሳበይ ተሰሪቐ ዝበለ ዓሚልን ሰራሕተኛኡን ኣኸቲሉ፣ ናብቲ ኣብ ቀረብኡ ዝነበረ ካልኣይ መደበር ፖሊስ ኣምርሐ። ኩሉ እቲ ዝነበረ ኩነታት ዝተገልጸሉ ኣባል ፖሊስ፣ ንወዲ ብርሃን ነታ ምሳይ ክትሰቲ ምስያ ኣብ ጁባይ ዝነበረ ገንዘብ ሰሪቓትኒ ኢሉ ዝወንጀላ ኣሳሳይትን፣ ሙሉእ ኣድራሽኦም መዝጊቡ ጉዳዮም ምስ ወግሐ ዝምልከቶ ኣካል ከጻርዮ ብምባል ነናብ ዝምልከቶም ካሜራ ኣእተዎም። ዋና ባር ሰራሕተኛኡ ዝኾነ ኣበሳ ከም ዘይብላ፣ ኣብ ስራሕ እምበር ምስኡ ክትሰቲ ከም ዘየምሰየት እኳ ስምዕትኡ እንተቕረበ፣ እቲ ተረኛ ዝነበረ ፖሊስ ግን፣ "እቲ ትብሎ ዘለኻ ጽባሕ መጺኻ ክተመልክትን ንጽህና ሰራሕተኛኻ ክተረጋግጽን ትኽእል ኢኻ። ሕጂ እዚ ሰብ እውን ብስኽራን ተሰኒፉ ስለ ዘሎ፣ ምስ ዝሓለሉ እውን እቲ ዝብሎ ሓቂ ዘይክኸውን ይኽእል እዩ። ስለዚ ንኹሉ ነገራት ኣብ ዝምልከቶ ኣካል ኣቲኻ ክተጻርዮ ትኽእል ኢኻ። ሕጊ ክመልእ ስለ ዘለኒ፣ ሎሚ ክልቲኦም ኣብዚ ክሓድሩ እዮም" ብምባል ከም ዘይከውን ኣረዲኡ ኣፋነዎም። መሬት ምእንቲ ርእሳ ክትብል ወገግ በለት። ኩሉ ነባሪ ኣስመራ ዕለታዊ ናብርኡ ንምምእራር ተውዛሕዛሕ ክብል ጀሚሩ ነበረ። ነቲ ብድርኡ ሰትዩ ሕሳብ ብዘይምኽፋል ኣብ ቤት ማእሰርቲ ዝሓደረ ወዲ ብርሃን፣ እታ ገንዘብ ሰሪቓትኒ ተባሂላ ዝተሃርመት ኣሳሳይትን ኣብ ፊት መርማሪ ገበን ቀረቡ። ኩሉ እቲ ብድርኡ ዝነበረ ሓደ ድሕሪ ሓደ ቃል እምነቶም ኣረከቡ። ወዲ ብርሃ በቲ ዝፈጸሞ ተግባር ተጣዕሰ። ነታ ብዘይፈጸመቶ ተግባር ኣብ ቤት ማእሰርቲ ከም እትሓድር ዝገበራ ኣሳሳይት ድማ ይቕሬታ ሓቲቱ ርእሱ ደፍአ። መርማሪ ፖሊስ ስኽራን ዘበገሶ ዕግርግር፣ ዝሰተዮ ክሳብ ዝኸፍሎን ዋሕስ ክሳብ ዘምጽእን ኣብ ትሕቲ ቀይዲ ክጸንሕ ኣዚዙ፣ ወዲ ብርሃ ናብታ ዝነበራ ካሜራ፣ ነታ ኣሳሳይት ድማ ኣብ ልዕሊኣ ብዝወረደ ማህረምትን ጸለመን ትኸሶ እንተኾይና መሰላ ሕሉው ምዃኑ ኣረዲኡ ናብ ቤታ ኣፋነዋ። እታ ብዝወረዳ ዓመጽ ሰለም ከየበለት ዝሓደረት ሄለን ርፍድፍድ ምስ በለ ተንስአት። እተን እከይ ተግባር ኣብ ልዕሊኣ ክፍጸም ብገንዘብ ዝሸጣ ፋይቶት መሓዙት ብንግህኡ ወፊረን ነበራ። "ኣበይ ከይትበጽሕ እዛ ፋራ? ትፈልጦ ዘይብላ ስቕ ኢላ ክትግዕር ሓዲራ" ኢለን ስለ ዝነዓቓኣ እየን ተኣማሚነን ስርሐን ወፊረን። ሄለን ተቐላጢፋ ብምትንሳእ ገጻ ንማለቱ ማይ ኣፍሰሰትሉ። ብሓቂ እውን ብዙሕ ትፈልጦ ኣይነበራን። እታ ሓንቲ ክትገብራ እትኽእል ዝነበረት ናብቲ ኣብ ገዛውታ ዝነበረ ናይ ወትሩ ዓሚላን ኣማኻሪኣን ዝኾነ በዓል ድኳን ረዘነ ጥራይ እዩ ነይሩ። ዘጋጠማ ጸገም መፍትሒ ንምርካብ ድማ ናብኡ ኸደት።